ሎማዓንቲ ንኤርትራውያን ሕቶታትና፣ ዝኾነ ይኹን ኤርትራዊ ንስዉእ ዑቕባጋብር ገብረትንሳኤ ሽሙን ሽም ኣቦኡን ፈሊጡ ንእሽተይ ደርፊ ደስምዓኒ ን2000 ብር። Let's go! የማነ ባርያ። ፊልማዊት ኣደ ናይ ሞራል ናይ ተስፋ፣ በኹሪ ሰሓል ዓባይ ናፋ የናፋ። ትኹል። ወዲ ትኹል ኣይኮነን፣ ኣይኮነን። ሓንቲ ስእሊ ስለ ዘላቶ እያ ኣብ ጉግል። እዚኣ ጥራሕ? ኣዎ። ናይ ገድሊ ደርፍታቱ ፍሉጥ እዩ እቲ ሰብ። ኣዎ። ሽሙ ግን ጠፊኡ። ትፈልጠና? ይፈልጦን ኣይመጸለይ። ምስሉ መጺለይ። ኣዎ። ሽሙ ግን ኣይዝክሮን። እንድሕር ምስሉ እንታይ ይበሃል ጌርካ? ሕረ ደሓን። ሓንቲ ደርፊ ክነግረካ። እሺ፣ ደሓን ይፍትን። እሺ። ኣብሽር። ዙራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ዝረባ ገለ። ደርፊ ትፈልጣ ኢኻ፣ እንሾ? እወ፣ ፍልጥ፣ ትፈልጣ ኢኻ ዋላስ? ዝያዳ ፍልጥ እንድያ። ምን ደራፊያ? እስከ ድገመለይ፣ እስከ ቁሩብ። ዙራሞ ሃገርካ ጠምት ተዓዘባ። ወይ ከዓ ፊልማዊት ኣደ ናይ ሞራል ናይ ተስፋ፣ በኹሪ ሰሓል ዓባይ ናፋ የናፋ። እዚኣ ትፈልጣ ኢኻ? ዓበይቲ ደርፍታት እየን። ዝሓግዘኒ እባ ተደሰሉ። እዚ ሰዊርና በጃኻ ኢልና። ብእውነት። ዑቕባጋብር፣ ዑቕባጋብር ደራፋይ ትፈልጦ? ኣነ እኮ ሕጂ እቲ ምስሊ ገለ መጺለይ ኣሎ። ዑቕባጋብር። ኣብ ቲቪ ንሪኦ ገለ፣ እዚስ ሕጂስ ኣብ ግዜ ገድሊ እዩ ከማን። ዑቕባጋብር ወይ ከዓ ተፈኖ፣ እቲ ዓቢ መምህረይ ጽላለይ ዝደርፈሉ። ተፈኖ ምሽ ደርፊ? ተፈኖ፣ ዋላይ ተፈኖ ደርፉ። ተፈኖስ እዚ ነዚ መምህሩ። ደሪፉሉ። ነዚ ደሪፉሉ። መን በሃል ኢልካ ነዚ? ዑቕባጋብር። እሺ፣ ሓሊፍኩም። እንታይ ክህበኩም ሓሲበ ክነግረኩም ቀዳማይ። 2000 ብር። ሓሊፍኩም፣ ሓሊፍኩም። መጀመርታ ንዳሞ ክንገር ነይሩ። እሺ፣ በል፣ ኮይስ። እሺ። እና ኣብዚ ዘሎ ደራፋይ እንድሕር ፈሊጥካዮ ሽልማት ኣለካ። መርሓባ። Let's go። ከመይ ኢኻ ብደረፍቲ ገለ? ደሓን ዲኻ ትፈልጥ ዲኻ? ደሓን እየ፣ ዳ ይፈልጥ እየ። ኣለካ ምስ ንሪኦም ኢና። ሓደሽቲ ገለ ዲኻ ትፈልጥ? ናይ ቀደም ገለ? ኣብ ሓደስቲ እምበር ናይ ቀደምካ ብዙሕ ኣይኮንኩን። ይሰምዑ እየ ትደርፎም፣ ግን ሽያ ብዙሕ ኣይኮንኩን። እሺ። ከምዚ ገይራ። ኧረ ነው። ርዳእ ኣቢካ? ዋ፣ ጠቕላላ። ግን ናይ ቀደም እዩ እዚ፣ በቃ፣ ክቡር ደራፋይ እዩ ዝመስለ፣ ብኩሉ ፍሉጥ። እምበር ኣይፈለጥክዎን እዚኣስ። ኣረ፣ ደርፊ ክነግረካ፣ ንዓን ምስሉ ቁሩብ ከጋግየካ ክእል እዩ፣ ግን ደርፊ ክነግረካ። መርሓባ፣ እሺ። ዙራሞ ሃገርካ። ዙራሞ ሃገርካ፣ ተዓዘባ። ሃብታም ብተፈጥሮ። እውይ ንዓ። ኣረ፣ ኣረ። ዳዊት ኣደ ናይ ሞራል ናይ ተስፋ። እንታይ መጺለይ፣ ኣይትገረም፣ ብቐዳማይ ነዕልል ነይርና። ብእውነት። ኣታ ሕጂ እዮም ጠፍኡኻ እንዲዓ። ብጣዕሚ ንፉዕ፣ እታ ድምፁ ቀጢን። ኣቢና እያ፣ ብእውነት፣ ጠቕላላ ኣቢና በቃ። ብእውነት። ኣደይ ትንበር። ኣደይ ትንበር። ትንበር እያ። ናትና ማሕለያ እዚኣ። እያ፣ ጽብቕቲ። ግን እሞ እንታይ፣ ትፈልጠና እያ? ኣይተዓወትኩን። ክንደይ ክበካ ሓሲበ ዳ? ከይዳትና። 2000። ስብሐት ለእግዚአብሔር። እው፣ ከይዱ። 2000 ሓሊፍካ። ከይድና በቃ። 2000 ነይራ ሽልማትካ፣ ሶ ቻንስና። እዚ ከዓኒ ዑቕባጋብር ገብረትንሳኤ። መርሓባ፣ መርሓባ፣ በቃ። ክብሪ ንዑ። ሶ ጋይስ፣ ዝምልሰለይ ሰብ ተስኢነ፣ ገንዘብ ሒዘ ይኣቱ ማለት ኣይኮነን፣ ወይ ከዓ ገንዘብ መልሶ ማለት ኣይኮነን። ክሳብ ፋይናል ረእይዋ፣ ፒስ። ነዚ ደራፋይ ዝፈልጦ ገለ ኢልና ንሓትት ኣለና። ትፈልጦ ዶ ንስኹም ከ? ኣይና። ነዚ ደራፋይ ዝፈልጦ ገለ ኢልና ንሓትት ኣለና ኣብዚ ገዛውትኹም ሲ። ትፈልጦ ዶ እዚ? ትፈልጦን ኢኹም? ኣንታ ፍለጦ። ንኹልኹም ለካሊካ ገዛውትኒ። እ? ኦ፣ ኦኬ፣ ብራዘር፣ ና። ና፣ ሃሪካ መጀመርታ ደራፍ። እዚ ደራፋይ መን እዩ? ብዛዕባ ደረፍቲ ኣዝዩ ይፈልጥ። ኣነ ብዛዕባ ንዓረ እስኻ። እዚ? ፍሉጥ ድዩ? ይፈልጥ ኣለኻ? ፍሉጥ ድዩ? ሕረ ደሓን፣ ሓንቲ ደርፊ ክደርፈልኩም እየ። ሕረ እስኪ። እታ ደርፊ ናይ መን እያ ደሓን ትነግሩኒ ማለት እዩ። ሕረ ዶ? ፊልማዊት ኣደ ናይ ሞራል ናይ ተስፋ፣ በኹሪ ሰሓል ዓባይ ናፋ የናፋ። ናይ መባታ ዓወት ፈጺም። ኣጣቕዑለይ ንስኹም። ንስኹም ኣጣቕዑለይ። ስኻ ሓዘለይ። እንካ ስኻ ሓዘለይ እሞ። ኣጣቕዑለይ። ንስኹም ኣጣቕዑለይ። ፊልማዊት ኣደ ናይ ሞራል ናይ ተስፋ፣ በኹሪ ሰሓል ዓባይ ናፋ የናፋ። ናይ መባታ ዓወት ፈጺሙ ዘይሓልፋ፣ መርዛም ንጸላኢ ትህቦ የሕሊፋ። እዚኣ ኣይትፈልጥዋን ሕጂ? እታ ደርፊ ትፈልጥ እያ፣ ደራፊ ግን ሽሙ እዩ። እንታይ ይበሃልካ? ዙራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓድዋ ሓይ ዝረባ። ናይ መን እያ እዚኣ? እዚ ደርፊ ኩሉ ንፈልጦ እኮ ኢና። እቲ ደርፊ እኮ ኢና ኩሉ ንፈልጦ። መን፣ መን? ክብረኣብ። ክብረኣብ። ኖ፣ ኖ፣ ምሽ ክብረኣብ። ብዛዕባ ክብረኣብ ኣይኮነን። ሕራይ፣ ሕራይ፣ መን እዩ ሕራይ? ክብረኣብ ኣይኮነን ዝበሃል፣ ኣታ ስኻ ድማ ደይ ትምህርቲ። ክብረኣብ ዝበሃል ደራፊ ኣሎ? ኣብርሃም እስኳ ተብልና ኣፈወርቂ ዋላ ካብ ማለት እዩ። እዚ ደሓን ንኩልኩም ቤቢ ስምዑ። እዚ መን ይበሃል መሲልኩም? ዑቕባጋብር ገብረትንሳኤ ይበሃል። ኮይሶም በሉ፣ ቻው። እሺ። ዑቕባጋብር። ዑቕባጋብር መን? ግን ዑቕባጋብር ለመጀመርያ ግዜ፣ ንመጀመርያ ግዜ ዑቕባጋብር። እሺ፣ ዑቕባጋብር መን? ዑቕባጋብር ዝዝክሮ ኣይኮነን። መራ ምላሽ ዓደይ ይደርፍ። እንታይ ይደርፍ? መራ ምላሽ ዓደይ። ካልእ ኸ? ትሽዓተ ብሄራት ገለ እዩ። Brother from another mother። ኣብዚ ረኺበ ኤርትራዊ ማለት። My man። ሽም ኣቦኡ ኸ? ሽም ኣቦኡ እንደ። ከላ፣ 2000 እንድያ ነይራ እታ ሽልማት። ኩሉ ስለ ዘይፈለጥካዮ ኦረዲ እንታይ ይበሃል ሓሊፋትካ። ትፈልጦ ዶ ትኸውን? ንስኻ ትፈልጦ ኢኻ ግድን። እሺ። ሽሙን ሽም ኣቦኡን? እዚ ዑቕባጋብር እንዲ። ዑቕባጋብር መን? ዑቕባጋብር። ዑቕባጋብር ዓድኻ ትኾንዳዕ፣ ትፈልጦ። ዓድኻ ትኾንዳዕ። እዋ። እሺ፣ ሽሙ ይውሰልኪ ኣለኻ፣ ደሓን። ሕጂ እታ ቀንዲ ዝነበረት ሽም ኣቦ ክትፈልጣ ነይርካ። ሽልማት ነይርካ። ደርፊ ኸ እስኪ? ደርፊ ናቱ እንታይ ኣርእስቲ? ደርፊ ናቱ። ካብ ናይ ዑቕባጋብር? ዙራማ ሃገርካ? ጠምታ ዓዘባ ገለ ዝብል። ካልእ? ናይ ናቕፋ ከኣ ኣሎ መዓት። ግን ሽም ኣቦኡ ይረኸብካዮን? ንሽልመካ ነይርና። ሽም ኣቦኡ ተትረኽቦ ነይሩ። ፍርቂ እኳ ይግበአኒ ነይሩ። እሺ፣ እሺ። Let's go። ዑቕባጋብር። ዑቕባጋብር መን? ዑቕባጋብር መን? ዝክረኒ። ዝክረኒ ስም ኣቦ። እውነት? እንታይ ዝብል ደርፊ ትፈልጠሉ? ብዙሕ፣ ተጠሙ ሃገርካ፣ ፊልማት ኣደ። ማሜን። ግን ሽም ኣቦኡ እንተፈሊጥካ፣ 2000 ሽልማት ኣለካ። ኣይተምጻእናያ። ኣይተምጻእናያ? ደሓር ከይመጽእ ዳ። ግን እኔ ሽም ኣቦኡ ስለዝፈልጥካዮ፣ ሽሙ ስለዝፈልጥካዮ ከማ ብዙሕ እንታይ ይበሃል። ብዙሕ ሰብ ስለ ዘይፈለጦ፣ ማሜ። ብዙሕ ሰብ፣ ብዙሕ ሰብ። እዚኣ ጥራይ ስእሊ ዘላቶ ትፈልጥ እያ። ካልእ ሪኢኻ? ኣይፈልጥን። ግን እዚኣ ስእሎም ዝፈልጣ መስለኒ። እና ኣይትፈልጠን እያ ሽም ኣቦኡ? ስም ኣቦኡ እዩ። ሓሲበ ነይረ 2000። እሺ በል። ማሚ፣ እሺ ዝዓርክ፣ እሺ። ኣይትፈልጠን እያ? ኣይፈልጠን። ከመይ እያ ጽቡቅ ጌርካ? ተጋዳላይ እዩ፣ ፈሊጥካ ኣላ ምሽ? ኦ፣ እንተ ተጋዳላይ ሽሙ ረሲዐ እምበር። ትፈልጦ ኢኻ ነይርካ? ቅድሚ ሕጂ ዝፈልጦ። ርእየ ይፈልጥ። ሽሙ ግን ኣይሓዝናን። እስኪ ደርፊ ክደርፈልካ ወይ ከዘክረካ ግን። ደርፊ ክደርፈልካ ወይ ከዓ ደሓን ናይ መን እያ እታ ደርፊ ደሓን? ርኢካ እንዲ? ዙራሞ ሃገርካ ትፈልጣ ደርፊ? ዙራሞ ሃገርካ ጠመት ዓዘባ። ኦ፣ ጽቡቅ ገይረ እፈልጣ። ዓዱ ሓይዝሮ። እታ ደርፊ ትፈልጣ? እሱ ግን ኣይትፈልጦን እያ። ሽሙ ክሳይ ኮንኳን እምበር፣ ትፈልጦ ነይርካ፣ you got this one። ግን ኣይፈለጥካዮን። ኦረዲ፣ ዑቕባጋብር ገብረትንሳኤ ይበሃል። ዑቕባጋብር ገብረትንሳኤ ይበሃል። ድሕሪ ሕጂ ፍለጦ፣ እሺ? ዑቕባጋብር ገብረትንሳኤ። ገብረትንሳኤ። ፒስ፣ ማሚ፣ ፒስ። የማነ ባርያ። ብግምት ኣይኮነን ምምላስ። ናይዚ ዓዲ ወይስ ኤርትራዊ? ኤርትራዊ። ኤርትራ? እዋይ፣ እንዴ? ናይ ቀደም ደርፊ እኮ ናይ ቀደም እኮ ኣይንፈልጥን ኢና። ደርፊ ክነግረክን? እሺ። ፊልማዊት ኣደ ናይ ሞራል ናይ ተስፋ። ዝተገለጸ። ናፋ፣ ናፋ። ዋይ። ብክላስተር ብተያይት ጉንባታት። ዘይጠይኮሎ ግን ስሙ ሳብ ዝኣፈይ ከይኣትመኒ። ትሕሰብ እንደ ንስኺ? እዋ። ኣታ ናብኣ ጥራይ ናብኣ ኣብላ ባዛካ። ጣዕም ኩልና ኢና ብሓንሳብ ዘለና። ኣንተ ደኣ ኣይፈለጥኩን። ንሳ ትፈልጦ? ኣይትፈልጦን እያ? ተጋዳላይ እኳ። ግን ስሙስ ወላ እታ ስሙስ። እንታይ እሞ ክብለኪ እሞ? ደርፉ። ፊልማዊት ኣደ ናይ ሞራል ናይ ተስፋ ቦኽሪ ሰዓል ዓባይ ናፋ ናፋ። ጀካ ናፋ ናፋ ምሻ ዙራሞ ሃገርካ ጠምት ተዓዘባ። ተጋዳላይ ነይሩ። ተጋዳላይ ነይሩ ጥራይ እዩ እምበር እዩ። ዘይገደፎ ተጋዳላይ ምዃን። ትኹል። ያ ወዲ ትኹል ኣይኮነን፣ ኣይኮነን። ሓቅኻ ኢኻ ግን ገሚትካ ቁሩብ ቀሪቡ ነይሩስ። ዋይ፣ ወዲ ትኹል፣ ትኹል ቀሪቡ ነይሩስ። መን እዩ ወዲ ትኹል? ኣንተ ዕድል ንስኻ። እውይ፣ ኣነ ጠቕላላ ኣይፈለጥኩን። ካብ ተጋደልቲ ደረፍትኻ ሓደ ፈልዩ። እዚኣ ትኽእል እያ። ሽሙ ክነግረኩም? እሺ። ዑቕባ ጋብር። እውይ፣ እያ ኣፈይ ነይራ። ዋስ እስሙ ኣቦኻ። ኻልኮ ፈይጠነ። ተኽለ ዑቕበይ የለም። ባዕልኻ መን? ገብረ ትንሳኤ። እሺ። እናመስገና ኢና። ላግዞት እንዴ ማዘር? አማን ነው? ችግር የለም፣ ችግር የለም። ችግር የለም። እውነት። ወዴት ነው የምትሄዱት? በዚህ? እሺ፣ እሺ። ቆይ በሉ እስኪ የሆነ ነገር ልስጦት። ምንድን ነው የምትሰበስቡት ግን እዚህ ጋር? ኦኬ፣ ሃይላንድ ነው እንዴ? እሺ። አሁን 1000 ብር ቢሰጡት ምን ታደርጋሉ? 1000 ብር? ቢሰጡት? ምናምን አድርጌ እሸጣለሁኝ ቤት። ምን፣ ምን? ወረት አድርጌ። ወረት። በሶዋን፣ ጎመን ዞሮ እሸጣለሁኝ ቤት ሆኜ። ኦኬ፣ እሺ፣ እሺ። እንዳትጎዳብኝ እንጂ አንተ። አትጎዳም ችግር አንተ? የለም። ልጆች የሉም ግን የሚያግዝ? የለም፣ አልደረሱም ገና ናቸው። አልደረሱም፣ ገና ናቸው? አዎ። እሺ። ኧረ የኔ ጌታ እንደው የመድኃኒዓለም። ያዙት። እሺ። ከፍ ያድርግና። እሺ። አሜን። ቤተ እንጀራ ይስጥልኝ። አሜን። አይሰናከልም። እሺ። ሁለት ግባ። አሜን። ከፍ ያድርግ፣ ደረጃን ያሳምረው። አሜን። እሺ። አሜን።